ኣገልግሎት ቴሌቪዥን ኤርትራ እዩ። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ ባሕቲ ሕዳር ዝተዳለወ ዜናዊ መሰናድኦና ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩኻ ብቐንዲ ኣርእስተ ዜና ፍልም። ኣብ ንኡስ ዞባ ተሰነይ ተርእዮ ሕማም ዓሶ ንምቁጽጻር ከባብያዊ ጽሬት ክድፍኣሉ ጻውዒት ቀሪቡ። ኣብ ንኡስ ዞባ ዓዲ ቀይሕ ዝነጥፉ ኣርባሕቲ ንህቢ ምህርቶም ንምስሳን ዘካየድዎ ጻዕሪ ጽቡቕ ውጽኢት ረኺቦምሉ። ኣብ ኣድማይ ንኡስ ዞባ ሓጋዝ ኣብ 18 ሄክታር መጋሃጫ ሓደጋ ባርዕ ኣጋጢሙ። ኣሜሪካ ንጸጥታ ኤስያ ፓሲፊክ ኣብ ሓደጋ ዘእቱ ወተሃደራዊ ንጥፈታት ተካይድ ከም ዘላ ቻይና ወቒሳ። ኣርሜንያን ኣዘርባጃንን ወተሃደራዊ ተጻብኦታት ካብ ምክያድ ክሕየባ ተሰማሚዐን። ዓመታዊ ዋዕላ ማሕበር ሃገራት ዓረብ ኣብ ከተማ ኣልጀርስ ኣልጄርያ ተኸፊቱ። ኣብ ንኡስ ዞባ ተሰነይ ተርእዮ ሕማም ዓሶ ንምቁጽጻር ከባብያዊ ጽሬት ክድፍኣሉ ጻውዒት ቀሪቡ። ወኪል ኤሪና ሃብቶም ብርሃነ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረ ህይወት ከተቕርበልና እያ። ኣብ ንኡስ ዞባ ተሰነይ ተርእዮ ሕማም ዓሶ ንምቁጽጻር ኣብ ርእሲ እቲ ብሚኒስትሪ ጥዕና ዝካየድ ዘሎ ጻዕሪ ብኮም ደረጃ ዝሰላሰል ወፈራታት ከባብያዊ ጽሬት ዝያዳ ክሕይል ጻውዒት ቀሪቡ። ኣብ ዞባ ጋሽ ባርካ ክኢላ ስነ ሓሸራት ኣቶ ኣማኑኤል ምሕረተኣብ ብ21 ጥቅምቲ ምስ ወከልቲ ጥዕና ዓዲ፣ ኣመሓደርቲ ከባብን ኣነባበርቲ ዓድን ኣብ ዝገበሮ ርክብ፣ ተርእዮ እቲ ሕማም ንምቁጽጻር ከባቢ ኣብ ምጽራይን ጣንጡ ዝራብሓሉ ቦታታት ኣብ ምውጋድን ብውዱብ መልክዕ ክስራሕን ተጠቃምነት ናሙስያ ክዝውተርን ኣተሓሳሲቡ። 100 ካብ 100 ጽቡቕ ኣሎ ክንብል ኣይንኽእል ኢና። እቲ ልዕሊ 80 ካብ 100 ግን ኣብ ጽቡቕ ኩነታት እዩ ዝርከብ። ዛት ኢዝ ዋይ ከዓ እቲ ኣብቲ ከባቢ ዘሎ ሕማም ሓደ ዝኾነ ነገር ከጋጥም ከሎ እቲ ኣጋር ሓኪም ምስቲ ምምሕዳር ከባቢ ከይዱ ነቲ ቦታ ዝፍትሽሉ ምኽንያት ኣገባባት እውን ጥቀስ ነይሩ። ብዛ ዝነበረና ናይ ሎም ሕጂ ኣኼባ እንድሕር ርኢናዮ ዓሶ በዚሕና ምስ ተባሃለ ቀጺላ ነቲ ኣመሓዳሪ ከባቢ ምስ ሓበሮ፣ እቲ ኣመሓዳሪ ከባቢ ከዓ ምስኦም ኮይኑ ኣብቲ ከባቢ ከይዶም ፈቲሾም ነቲ ቀንዲ ጠንቂ ኮይኑ ዝነበረ ምስ ረኸብዎ ቀልጢፎም ከዓ ኣወጊዶሞ። ድሕሪኡ ከዓ እቲ ዓሶ ብቐጥታ ክጎድል ጀሚሩ ማለት እዩ። ገለ ገለ ግን ክስርሓሉ ዝግብኦ ከዓ ኣሎና። ምክንያቱ እቲ ዝምድና ኩሉ ኣብ ሓደ ኣሎ ክንብል ኣይንኽእል ኢና። ኩሉ ማዕረ ተኮይኑ ብሙሉና ማዕረ እንድሕር ከይድና ግን እቲ ስራሕ ከዓ ካብዚ ዘለዎ ንላዕሊ ዝያዳ ክሕይል ይኽእል ማለት እዩ። ዝያዳ እንድሕር ክሕይል ኮይኑ ከዓኒ እቲ ዝምድናና ኣብ ሓደ ናይ ሰለስተኤን ኣካል ማለት እዩ፣ ናይቲ ትካል ጥዕና፣ ናይቲ ወኪል ጥዕና ዓዲ ዘሎ፣ ናይቲ ምምሕዳርን ኣብ መጨረሻ ከዓ ናይቲ ኮሚኒቲ ኩሉ እዚ ብሓንሳብ ሓቢርና እንድሕር ሰሪሕና ኣብዚ ሒዝና ዘለና ቅድሚ ሕጂ ኣብ ምቁጽጻር ንብል ነርና፣ ሕጂ ግን ናብ ምጥፋእ፣ ቅድሚ ምጥፋእ ዓሶ ገጽና ንኸይድ ስለ ዘለና ዝያዳ ስራሕ ከም ዘድልየና ከዓ የርእየና ማለት እዩ። ሓላፊ ህዝባዊ ጥዕናን ክኢላ ላቦራቶሪ ስነ ሓሸራት ኣቶ ዓወት መብራህቱ ብግድኡ፣ ንኡስ ዞባ ተሰነይ ዓሶ ካብ ዝረኣየለን ንኡስ ዞባታት ጋሽ ባርካ ምዃኑ ጠቒሱ፣ ኣብ ዝሓለፈ ዓመታት ንምጥፍኡ ክካየድ ብዝጸንሐ ምዕዳል ናሙስያታት፣ ምንጻግ መድሃኒት ኣብ ኣባይትን ወፈራታት ጽሬት ከባብን ዘጠቓልል ዕዮ፣ እቲ ሕማም ናብ ዝተሓተ ደረጃ ከም ዝወረደ ሓቢሩ። ኣብ ገለ ገለ ንኡሳን ዞባታት ምናልባት ገለ ገለ ዓድታት ዓሶ ዘለወን፣ ገለ ገለ ከዓ ዓሶ ዘይብለን እየን። ደሓን ዝኾነ ዓሶ። ንኡስ ዞባና ግን ኣልጊብካ እዩ፣ ዳርጋ ብምሉእ እዩ ዓሶ ስለ ዘለዎ፣ ኣብቲ ምንጻግ ጸረ ጣንጡ ከዓ ብምሉእ ኢና ክንነጽግ ወሲንና። ከምቲ ዝወሰናዮ ከዓ፣ ብምልእተን ዓዲ ተበጺሐን፣ ካብዚ ኣብዚ ሎሚ ዓመት ዝተነጽገ መድሃኒት ዳርጋ ከባቢ 25,000 ዝኸውን ገዛውቲ ወይ ድማ ኣጋዱ ነጺግና። እዚ ናይ ሎሚ ዓመት መድሃኒት ካብ ናይ ካልእ ዓመታት ዝፍለዩ ሓድሽ ዓይነት መድሃኒት እዩ። እዛ መድሃኒት እዚ ካብ ክልተ ክላስ ወይ ድማ ካብ ክልተ ፋሚሊ ዝተሰርሐ እዩ። ተሓዊሱ ኣብ ሓደ ከም ዝንጸግ ተገይሩ። እዚ መድሃኒት እዚ ካብ ናይ ካልእ ዓመት ፍልይ ዘብሎ ሓደ ጨና የብሉን፣ ገዛ እውን ብዙሕ ኣይጽይቕን ወይ ድማ ሕብሪ የብሉን። ኣብ ጨንፈር ሚኒስትሪ ጥዕና ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስ ድማ፣ ወከልቲ ጥዕና ዓዲ ኣፍልጦ ንቕሓትን ሕብረተሰብ ንምዕባይ ቀጻሊ ጥዕናዊ ኣስተምህሮታት ክውድቡ ብምዝኽኻር፣ ልዕሊ ዓቕሞም ንዝኾኑ ሕማማት ብዝቐልጠፈ ናብ ትካላት ጥዕና ከሕልፍዎም ተላብዩ። ኣካያዲ ስራሕ ንኡስ ዞባ ተሰነይ ኣቶ ተስፋዝጊ ዑባዝጊ ከኣ፣ ዓሶ ንምቁጽጻር ዝካየድ ዘሎ ጻዕሪ ውጽኢቱ ኣተባባዒ እኳ እንተሎ፣ ናብቲ ዝተሓተ ደረጃ ንምውራዱ ቀጻሊ ሓገዝ ስለ ዝሓትት፣ ኣመሓደርቲ ከባቢ ዕቱባት ክኾኑ ኣዘኻኺሩ። ማሕበር ሕርሻዊ ንግድ ደቂ ኣንስትዮ ኤርትራ ምስ ናይ ስራሕ መሻርኽቱ ብምትሕብባር፣ ኣብ ሕርሻዊ ንግድ ክሳተፋ ንዝደልያ ደቂ ኣንስትዮ ኣብ ምሕደራ ዋኒንን ምብጋስ ንጥፈት ሕርሻን ዘተኮረ ስልጠና ወዲቡ። ህዝባዊ ርክባት ሚኒስትሪ ሕርሻ ንዝለኣኾ ጸብጻብ ኣዲብ ዓብዱ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ምስ ሃገራዊ ኮንፈደሬሽን ሰራሕተኛታት ኤርትራ ብምትሕብባር ካብ 20 መስከረም ክሳብ 31 ጥቅምቲ 2022 ልዕሊ 40 ደቂ ኣንስትዮ ምሕደራ ዋኒንን ምብጋስ ሕርሻን ዘተኮረ ስልጠና ሂቡ። ብመሰረት ኣደ መንበር ማሕበር ወይዘሮ ሰናይ ተስፋልደት፣ እቲ ስልጠና ኣብ ሕርሻዊ ንግዲ ክሳተፋ ዝደልያ ደቂ ኣንስትዮ መሰረታዊ ኣፍልጦ ምሕደራ ዋኒን ሃልይወን ንኽብገሳ፣ እተን ድሮ ክነጥፋሉ ዝጸንሓ ድማ ዝያዳ ሓይለን ንኽቕጽላ ዝዓለመ እዩ። ሓንቲ ኣባልሲ፣ ኣብ ሕርሻዊ ንግዲ ጥራይ ዘይኮነስ፣ ሕጂ ንኣብነት ተፍሪ ትኽእል ትኸውን እያ። ግን ኣፍርያ ምሻጥ ጥራይ ዘይኮነስ፣ ምሕደራ ከኣ ክትፈልጥ ክትክእል ኣለዋ። ትካል ክትገብር እንድሕር ኮይና፣ ድሕሪ እቲ ምሕደራ ዘይፈለጠቶ፣ ትካል እውን ከተካይዶ ኣይትኽእልን እያ። ስለዚ ከም ሓንቲ ፓኬጅ ኮይና፣ ሓንቲ ትካል ንክትገብርስ እንታይ እንታይ እዩ ደድልያ? እታ ኣፍልጦ ናይታ ስራሕ ተድልያ፣ ናይታ ሞያ፣ ምሕደራኣ ከመይ ጌራ ተመሓድር የድልያ፣ ካስተመራ ዓማዊላ ከመይ ጌራ ከም ትሕዝ የድልያ፣ ከመይ ኢላ እቲ ገንዘባ ተመሓድር፣ ውጥና ከመይ ጌራ ተውጽእ፣ ገለ ዝበሃላ እተን ቤዚክ ዝኾና ትምህርቲ እየን፣ ከም ዕላማ ጌርና ምሂርናየን። እቲ ስልጠና ክልተ ክፋላት ማለት ምሕደራ ዋኒንን ሕርሻዊ ኣስተምህሮን ዘጠቓለለ ምንባሩ ጠቒሳ፣ ኣብ ምዕባይ ኣፍልጦ ሰልጠንቲ እወታዊ ኣበርክቶ ከም ዝነበሮ ዝገለጸት ወይዘሮ ሰናይት፣ ሰልጠንቲ ዝቐሰምኦ ፍልጠት ኣብ ግብሪ ከውዕላ ብምዝኽኻር፣ ማሕበር ወትሩ ኣብ ጎነን ምዃኑ ኣረጋጊጻ። ኣተሓሕዛ ንህቢ፣ ኣተሓሕዛ ደርሁት፣ ምምስራሕ ውጽኢት ጸባን ምስባሕን ምፍራይን ከብቲ፣ ሓሰማ፣ ማንቲለ፣ ምሕደራ ግራትን ባህርያዊ ድኹዕን፣ ምምስራሕ መግብን ኣተዓሻሽግኡን፣ ማለት ሓደ ምምስራሕ መግቢ ክትብል ከለኻሲ ከመይ ጌርካ ዋላ እቲ ቦታኻ ዲዛይን ትገብረሉ፣ ምክንያቱ እቲ መስርሕ ተጀሚሩስ ዝወፀሉስ በበይኑ ክኾን ኣሎ፣ ሕውስዋስ ከይከውን። ከምኡውን ምፍራይ ቃንጥሻ፣ ንቐጻሊ እውን ከምዚ ናይ ሎሚ ተገይሩ ዘሎ ናይ መባእታዊ ስልጠናታት እውን ከምኡ ዓይነት ናይ ምሃብ መደብ እውን ኣለና። ሰልጠንቲ ብወገነን ዝቐሰምኦ ፍልጠት ኣብ ሕርሻዊ ንግዲ ዓይኒ ንኸንቋሓ ከም ዝሓገዘን ብምግላጽ፣ ኣብ ባይታ ንክተግብርኦ ዝከኣለን ከም ዝጽዕራ ቃል ኣትየን። መጀመርያ ኣንፈትና ናበይ እዩ? እንታይ ኢና ክንገብር ማለት እዩ? መበገሲ ዝኾነና እንታይ ኣለና? ጽባሕ ንጎኸ ኣበይ ኢና ክንዓልብ? ብዘይ ቀልዓለም ኣነ ካብተን ኣብ መእተዊ ኣንፈተይ ኣይተፈልጠን ዝበልኩ ሓንቲ እየ ማለት እዩ። ሕጂ ክሪኦ ከለኹ ኣብ መዛዘሚ ግን ብልክዕ ኣንፈተይ ኣፍሊጠ። ብጣዕሚ ኢና እቲ ትምህርቲ ኩላህና ኣፍ ደገ ረኺብናሉ። ኣብ ህይወትና እውን ብዙሕ ለውጢ ክንረኽበሉ ምዃንና ተስፋ ጌርና ኣለና። ከምዚ ብንእሽተይ ነገር ክንትስእ ከም ንኽእል፣ ብንእሽተይ ነገር ክንዓቢ ከም ንኽእል፣ ቤትና ክንልውጥ፣ ከባቢና ክንልውጥ መጀመርያ፣ ብድሕሪኡ ክንዓቢ። ሚኒስተር ሕርሻ ኣቶ ኣረፋይነ በርሀ ኣብቲ ስነ ስርዓት ምምራቕ ተረኺቡ ዘስምዖ ቃል፣ እተን ተመክሮ ዝጸንሐን ይኹና ሓደስቲ ሰልጠንቲ ነቲ ዝረኸብኦ ናይ ልዕሊ ሓደ ወርሒ ስልጠና ኣብ ግብሪ ንምውዓል ከይተሓለላ ክጽዕራ፣ ሚኒስትሪ ሕርሻ ድማ ምስ ኩሎም ናይ ስራሕ መሻርኽቱ ብምዃን ተሳትፎ ደቂ ኣንስትዮ ኣብ ዓውዲ ሕርሻ ንምዕዛዝ ዝከኣል ደገፍን ምትብባዕን ከም ዝገብረለን ኣረጋጊጹ። ኣብ መወዳእታ ንሰልጠንቲ ወረቐት ምስክር ተዓዲሉ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኣብ ሕርሻዊ ዋኒናት ዝነጥፋ ደቂ ኣንስትዮ ዝሓቁፍ ኣብ 2003 ተመስረተ ማሕበር እዩ። ኣብ ምብራቓዊ ጻድፍ ንኡስ ዞባ ዓዲ ቀይሕ ዝነጥፋ ኣርባሕቲ ንህቢ ምህርቲ መዓር ንምስሳን ዘካየድዎ ጻዕሪ ጽቡቕ ውጽኢት ከም ዝረኸብሉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብዓመት ኣብ ባሕሪ፣ ከበሳን ዲዖትን እናተንቀሳቐሱ ሓሙሽተ ግዜ እቶት መዓር ከም ዝሓፍሱ፣ ዝያዳ ንምርካቡ ድማ ጻዕሪ ቀጻሊ ምዃኑ ኣፍሊጦም። ክኢላ መፍረ ንህቢ መንእሰይ ዮሃንስ ዘወንጌል ብወገኑ፣ ኣብቲ ንኡስ ዞባ 750 ዘመናዊ ቆፎታት፣ 1300 ባህላዊ ቆፎታትን 40 ጋብላዊ ቆፎታትን ከም ዘሎ ብምሕባር፣ ኣብዚ እዋን እዚ 75 ሚእታዊት ዘመናዊ ቆፎታት ተበርቢሩ፣ ልዕሊ 250 ኩንታል መዓር ክርከብ እንከሎ፣ ካብ ባህላዊ ቆፎታት ልዕሊ 200 ኩንታል ከም ተበርበረ ገሊጹ። መፍረ ንህቢ ግቡእ ምክንኻንን ምክትታልን ተረኺቡ ኣርባሒ ምዃኑ ዝጠቐሰ መንእሰይ ዮሃንስ፣ ኣብቲ ንኡስ ዞባ ዝነጥፉ ሓረስቶት እናተንቀሳቐሱ ብዝረኽብዎ እቶት ኣብ መነባብሮኦም ዝምስገን ለውጢ የምጽኡ ከም ዘለዉ ኣብሪሁ። መንእሰይ ዮሃንስ ኣብ መወዳእታ ሓረስቶት ብቐሊሉ ዝስራሕ ጋብላዊ ቆፎ ከተኣታትዉ ጎስጓስ ይካየድ ከም ዘሎ ብምጥቃስ፣ ምስ ክኢላታት ብምርድዳእ ዝያዳ ክጽዕሩን ክረብሑን ኣተሓሳሲቡ። ኣብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ ብመፍረ ንህቢ ፍሉጣት ዝኾና ዓድታት ኢጊላ፣ መሰጎሎ ዞላ፣ ካሪቦሳ፣ ሳፊራ፣ ጋርባናባ፣ ደምሒናን ሲቢራሶን ቀይሕን ጻዕዳን መዓር ከም ዘቕርባ ሰነዳት ቤት ጽሕፈት ሕርሻ የነጽር። ኣብ ንኡስ ዞባ ቁርደት ካብ 20 ትካላት መንግስትን ዝተዋጽኣ 40 ሰራሕተኛታት ደቂ ኣንስትዮ ብቕዓተን ክብ ንምባል ዝዓለመ ኣብ ምሕደራን መሪሕነትን ዘተኮረ ስልጠና ተዋሂቡ። እቲ ካብ 21 ክሳብ 23 ጥቅምቲ ዝተዋህበ ስልጠና፣ ሰራሕተኛታት ደቂ ኣንስትዮ ምስ ዘለወን ተመክሮ ስራሕ ኣብ ስርሐን ዕብየት ከርእያ ዝዓለመ ምዃኑ ሓላፊ ሃማመተ ኣብቲ ንኡስ ዞባ መንእሰይ ሜሮን ገብረሂወት ሓቢሩ። ብ23 ጥቅምቲ ብዝተኻየደ ስነ ስርዓት ምምራቕ ሓላፊ ምክትታል ውዳቤታት ሃማመተ ዞባ ጋሽ ባርካ መንእሰይ ሱሌማን ዮሱፍ ኣብ ዘስምዖ ቃል፣ ምሕያል ዓቕሚ ደቂ ኣንስትዮ መርኣያ ስልጡን ሕብረተሰብ ምዃኑ ጠቒሱ፣ ንምዕባለ ደቂ ኣንስትዮ ዝቖጺ ጎዳእቲ ልምድታት ንምውጋድ ተራን ንቕሓትን ደቂ ኣንስትዮ ሰራሕተኛታት ትካላት መንግስቲ ክብ ክብል ኣተሓሳሲቡ። ኣመሓዳሪ ንኡስ ዞባ ቁርደት ኣቶ ኢሳቕ ጥዑም ብግዲኡ፣ እቲ ስልጠና ኣካል ናይቲ ብቑዕ ፍልጠትን ሞያን ዝዓጠቐ መንእሰይ ንምህናጽ ዝካየድ ዘሎ ጻዕሪ ከም ዝኾነ ብምሕባር፣ መንእሰያት ደቂ ኣንስትዮ ተፈጢሩለን ንዘሎ ዕድላት ብግቡእ ተጠቒመን ኣብ ስርሐን ለውጢ ከርእያ ኣዘኻኺሮም። እዚ ከምዚ ኢሉ እንከሎ፣ ብምትሕብባር ቤት ጽሕፈት ጥዕና ንኡስ ዞባ ቁርደትን ሃማመተን ናይ ክልተ ኣዋርሕ ስልጠና ቀዳማይ ረድኤት ዝቐሰሙ ልዕሊ 50 ኣባላት ሓይልታት ምክልኻል ኤርትራ ኣብቲ ዕለት ተመሪቖም። ነፍሲ ወከፍ ኣባል ፖሊስ ትራፊክ ንዝተዋህቦን ዝተመደበሉን ስራሕ ከኽብርን ብተገዳስነት ንዕብየት ስርሑ ክጽዕትን ኣብ ፖሊስ ኤርትራ ሓላፊ ንኡስ ጨንፈር ፖሊስ ትራፊክ ሌተና ኮሎኔል መሓሪ ንጉሰ ኣዘኻኺሮም። ብ28 ጥቅምቲ ኣብ ዞባ ማእከል ንዝነጥፉ ኣስታት 130 ኣባላት ፖሊስ ትራፊክ ኣብ ዝሃቦ ኣስተምህሮ፣ ሌተና ኮሎኔል መሓሪ ነመዓባብላን ንጥፈታትን ፖሊስ ትራፊክ፣ ከምኡውን ብተደጋጋሚ ዝጠሓሱ ሕጋጋት ትራፊክን ተዘውቲሮም ዘጋጥሙ ጠንቅታት ሓደጋታትን ኣገባብ ምቁጽጻሮምን ዝምልከት ብሰፊሑ ድሕሪ ምዝርዛር፣ ኣቀባብልኦምን ኣቀጻጽዖምን ትሕትናን ኣኽብሮትን ዝመልኦ ክኸውን ምዒዱ። ኣባል ፖሊስ ትራፊክ ኣብ ሞይኡ ዕዉት ንክኸውን ኣብ ሕጊ ተመርኲሱ ክሰርሕ፣ ሓለፍትን መርመርትን ሓደጋ እውን ዝተሰርሐን ዝጎደለን ክግምግሙ መሰረታዊ ምዃኑ ዝሓበረ ሌተና ኮሎኔል መሓሪ፣ መርመርቲ ሓደጋ ንመሰኻክርን ሰብ ጉዳያትን ኣብ ግዜኡ ግቡእ ኣገልግሎት ክህቡ፣ ከምኡውን ብቕልጡፍ ኣብ ቦታ ፍጻመ ሓደጋ ተረኺቦም መርትዖታትን ሓበሬታን ክእክቡን ብስእሊ ክስንዱን ከም ዝግባእ ኣብሪሁ። ኣብ መወዳእታ ድማ ፖሊስ ትራፊክ ለይትን ቀትርን ኣብ ጽርግያ ዝዋፈሮ ቀንዲ ዕላማ ህይወት ሰብን ንብረትን ንምድሓን ምዃኑ ተገንዚቦም፣ ንምቁጽጻር ሓደጋታት ብተወፋይነት ክሰርሑ ብምዝኻር፣ ኣብ ስራሕ ንዝረኣዩ ጉድለታት ብኣብነት እናሰነየ ኣረዲኡ። ኣዛዚ ፖሊስ ትራፊክ ዞባ ማእከል ሜጀር ሃይለ በራኺ ብወገኑ፣ ተሳተፍቲ ነገዳስነት ዝተዋህቦም ኣስተምህሮ ተገንዚቦም ኣብ ባይታ ብግቡእ ክሰርሕሉ ለበዋ ከም ዘቕረበ ህዝባዊ ርክባት ፖሊስ ኤርትራ ሓቢሩ። ትማሊ 31 ጥቅምቲ ኣብ ኣድማይ ንኡስ ዞባ ሓጋዝ ኣብ ዝርከብ 18 ሄክታር መጋሃጫ ብዕራይ ባርዕ ሓዊ ኣጋጢሙ። በቲ ጓሶት ካብ ዝወልዕዎ ሓዊ ዝተበገሰን ብንፋስ ዝለሓመን ሓደጋ ኣብ ሳዕሪ፣ ኣእካልን ሃብቲ ገረብን ጉድኣት ወሪዱ ኣሎ። እቲ ባርዕ ብተሳትፎ ኣሃዱ መጥፋእቲ ሓዊ፣ ኣባላት ሓይልታት ምክልኻል፣ ሓረስቶት፣ ጓሶትን ካልኦትን ድሕሪ 4 ሰዓታት ኣብ ትሕቲ ቁጽጽር ከም ዝወዓለ ኸኣ ወኪል ኤሪና ሓቢሩ። በቲ ሓደጋ ኣብ ሰብ ይኹን ጥሪት ዝወረደ ጉድኣት የልቦን። ኣመሓዳሪ ምምሕዳር ከባቢ ኣወንጀሊ ኣቶ ኢብራሂም ጅማ ኣብ ዝሃቦ ሓበሬታ፣ ኣብዚ ወቕቲ ቀውዒ ምስ ዘሎ ሰፊሕ መሬት ዝሸፈነ ዝደረቐ ሳዕርን ኣእካልን፣ ጓሶትን ሓረስቶትን ንዝተጠቕምሉ ሓዊ ብግቡእ ከም ዘጥፍእዎ ከረጋግጹ ኣተሓሳሲቡ። ኣብ መደበር ፖሊስ ንኡስ ዞባ ሓጋዝ ሓላፊ ምክልኻል ገበን ኣቶ ዑመር ዓብዱ ብግዲኡ፣ ጠንቂ ናይቲ ሓደጋ ሸለልትነት ከም ዝኾነ ብምጥቃስ፣ ካብ ተመሳሳሊ ሓደጋታት ንምድሓን ህዝቢ ጥንቃቐን ዕቱብ ክትትልን ክገብርን ዘራእቱ ብግቡእ ክእክብን ተላብዩ። ኣድማይ ኣብ መንጎ ምምሕዳራት ከባቢ ኣሸራን ኣወንጀልን ዝርከብ ሰፊሕ ናይ ሕርሻ መሬት ኮይኑ፣ ካብ ከተማ ሓጋዝ ኣስታት 14 ኪሎ ሜተር ንሸነኽ ደቡብ ርሒቑ ይርከብ። ክቡራትን ክቡራንን ተዓዘብትና፣ ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣሜሪካ ንጸጥታ ኤስያ ፓሲፊክ ኣብ ሓደጋ ዘእቱ ወተሃደራዊ ንጥፈታት ተካይድ ከም ዘላ ቻይና ሎሚ 1 ሕዳር ወቒሳ። ቻይና ነዚ ወቐሳ ዘቕረበት ኣሜሪካ ኒውክለሳዊ ኣጽዋር ክዋደደለን ዝኽእል ደብደብቲ ነፈርቲ ናብ ግዝኣት ኣውስትራልያ ከም እተዋፍር ድሕሪ ምግላጻ እዩ። እቲ ስጉምቲ ኣብቲ ዞባ ውድድር ምምዕባልን ሸመተን ኣጽዋር ዘስዕብ ምዃኑ ዝጠቐሰት ቻይና፣ ምምሕዳር ፕሬዚደንት ጆ ባይደን ዳግመ ግምት ክገብረሉ ጸዊዓ ኣላ። ኣሜሪካ ናይ ዝሑል ኲናት ኣተሓሳስባ ከተወግድ እዩ ሚኒስትሪ ጉዳያት ወጻኢ ቻይና ኣተሓሳሲቡ ዘሎ። እቲ ወተሃደራዊ ውጥን መቐጸልታ ናይቲ ኣሜሪካ ንቻይና ንምብዳህ ኣብቲ ዞባ ከተካይዶ ዝጸንሐት ምንቅስቓስ ምዃኑ ናይ ቀረባ ተዓዘብቲ ይሕብሩ። እቲ መደብ ኣብ መንጎ ክልቲኣተን ሃገራት ንዝጸንሐ ጂኦፖለቲካዊ ረብሓታት ዘንቀሎ ምትፍናን መሊሱ ከኽሮ ከም ዝኽእል ወተሃደራውያን ተንተንቲ ይእምቱ ኣለዉ። ኣርሜንያን ኣዘርባጃንን ወተሃደራዊ ተጻብኦታት ካብ ምክያድ ክሕየባ ተሰማሚዐን። እዚ ስምምዕ እዚ ዝተበጽሐ መራሕቲ ክልቲኣተን ሃገራት ትማሊ 31 ጥቅምቲ ብመንጎኝነት ፕሬዚደንት ሩስያ ቭላድሚር ፑቲን ኣብ ወደባዊት ከተማ ሶቺ ኣብ ዘካየድዎ ርክብ እዩ። ኣርሜንያን ኣዘርባጃንን ብሰንኪ ኣከራኻሪ ዞባ ናጎርኖ ካራባኽ ተፈጢሩ ዘሎ ወተሃደራዊ ምትፍናን ብሰላማዊ መገዲ ንምፍትሑ ከም ዝሰርሓ ኣብቲ ርክብ ኣፍሊጠን ኣለዋ። ኣብ ዝሓለፈ ወርሒ መስከረም ኣብ መንጎ ሰራዊት ኣርሜንያን ኣዘርባጃንን ዳግማይ ብዝተወልዐ ግጭት ካብ ክልቲኡ ወገን ኣስታት 300 ሰባት ከም ዝተቐትሉ ዝዝከር እዩ። ኣብ 2020 ኣብ መንጎ ክልቲኣቶም ወገናት ብዝተወልዐ ተመሳሳሊ ግጭት ልዕሊ 6500 ሰባት ከም ዝተቐትሉ ዝጠቕሱ ጸብጸባት፣ ኣብቲ እዋን እቲ ዝተበጽሐ ስምምዕ ምቁራጽ ተኹሲ ብተደጋጋሚ ክጠሓስ ምጽንሑ የረድኡ። እቲ ዶባዊ ምስሓብ ብዘተ ክዓርፍ ክትጽዕር ዝጸንሐት ሩስያ፣ ነቲ ዝተበጽሐ ስምምዕ ምቁራጽ ተኹሲ ንምውሓስ ኣስታት 2000 ወተሃደራት ልኢኻ ከም ዘላ ዝፍለጥ እዩ። ዓመታዊ ዋዕላ ማሕበር ሃገራት ዓረብ ሎሚ 1 ሕዳር ኣብ ከተማ ኣልጀርስ ኣልጀርያ ተኸፊቱ። ኣብዚ ንኽልተ መዓልታት ዝቕጽል ዋዕላ ኣብ መንጎ ኣባል ሃገራት ተፈጢሩ ዘሎ ፍልልያትን ዘይምትእምማንን ንምጽባብ ዝለዓለ ኣጀንዳ ተዋሂብዎ ኣሎ። ብዘይካዚ ዋዕለኛታት ኣብ መንጎ ኣልጀርያን ሞሮኮን ተፈጢሩ ዘሎ ዲፕሎማስያዊ ዘይምቅዳውን ንምፍትሑ ክውሰድ ብዛዕባ ዘሎ ስጉምትን ይዘራረቡ ምህላዎም ከኣ ተፈሊጡ። ብጉዳይ ምዕራብ ሰሃራ ተፈሓፊሐን ዘለዋ ኣልጀርያን ሞሮኮን ካብ መፋርቕ ዝሓለፈ ዓመት ዲፕሎማስያዊ ዝምድነአን ከም ዝበተኻ ጸብጻባት ይጠቕሱ። ኣብዚ ናይ ሎሚ ዓመት ዋዕላ ብዛዕባ ጉዳይ ፍልስጤምን እስራኤልን፣ ቅልውላው ሶርያ፣ ከምኡውን ክሊማዊ ነውጽን ብድሆታቱን ይዝተ ከም ዘሎ ተገሊጹ። ሰራሕተኛታት ጥዕና ኣርጀንቲና ወሰኽ ደሞዝን ምቹእ ናይ ስራሕ ሃዋሁን ዝጠልብ ሰላማዊ ሰልፊ ትማሊ 31 ጥቅምቲ ኣካይዶም። ተሳተፍቲ ናይዚ ኣብ ርእሰ ከተማ ቦነስ ኣይረስን ካልኦት ዓበይቲ ከተማታትን ዝተገብረ ሰላማዊ ሰልፍታት፣ ኣታዊታቶም ምስቲ ተኸሲቱ ዘሎ ናህሪ ዋጋን ዝቕባበን ከም ዘይሳነ ብምጥቃስ፣ መንግስቲ ነቲ ጸገም ንምፍታሕ ቅልጡፍ ስጉምቲ ክወስድ ጸዊዖም። ንሳቶም ስራሕ ናይ ምቁራጽ ኣድማ ከካይዱ ከም ዝኽእሉ የጠንቅቑ ብምህላዎም፣ ጽላት ጥዕና ኣርጀንቲና ብኣሉታ ከይጽሎ ከኣ ስግኣት ኣሎ። ኣርጀንቲና ብደረጃ ዓለም ተኸሲቱ ዘሎ ቁጠባዊ ቅልውላው ብኸቢድ ካብ ዝሃሰየን ሃገራት ደቡብ ኣሜሪካ ምዃና ዝጠቕሱ ጸብጻባት፣ ኣብታ ሃገር ነቲ ጸገም ንምፍታሕ ዝጽውዕ ተደጋጋሚ ሰላማዊ ሰልፍታት ክካየድ ምጽንሑ የረድኡ። ኣብዚ እዋን እዚ ኣብ ኣርጀንቲና ተፈጢሩ ዘሎ መጠን ቁጠባዊ ዝቕባበ ኣብ ዝሓለፈ 30 ዓመታት እቲ ዝለዓለ ምዃኑ እዩ ዝጥቀስ። ብኣሜሪካ ዝተመርሐ ሓያሎ ሃገራት ምዕራብ ኣብ ርእሰ ከተማ ኣቡጃ ናይጄርያ ሽበራዊ መጥቃዕቲ ክፍጸም ከም ዝኽእል ዝእንፍት ጸጥታዊ ሓበሬታ ከም ዘለወን ንዘውጽኦ መጠንቀቕታ መንግስቲ ናይጄርያ ዘይሓላፍነታውን ደረቱ ዝሓለፈን ክብል ብትሪ ኮኒንዎ። መንግስቲ ናይጄርያ ነዚ ኩነኔ ዘውጽእ ዘሎ ኣሜሪካ፣ ብሪጣንያ፣ ካናዳን ኣውስትራልያን ኣብ ምዝዛም ዝሓለፈ ሰሙን ኣብ ከተማ ኣቡጃን ካልኦት ዓበይቲ ከተማታት ናይጄርያን ሽበራዊ መጥቃዕትታት ክካየድ ከም ዝኽእል ዝተረጋገጸ ጸጥታዊ ሓበሬታ ከም ዘለዎን ብምጥቃስ፣ ዜጋታተን ብዝተኻእለ መጠን ናብታ ሃገር ዝገብርዎ መገሻ ንግዚኡ ከወንዝፉ ድሕሪ ዘውጽኦ መጠንቀቕታ እዩ። ላዕለዋይ ኣማኻሪ ሃገራዊ ጸጥታ ናይጄርያ ባባ ጋና ሞንጉኖ ትማሊ 31 ጥቅምቲ ንማዕከናት ዜና ኣብ ዝሃቦ መግለጺ፣ እቲ ብሃገራት ምዕራብ ዝተዋህበ መጠንቀቕታ ንሓይልታት ጸጥታ ሃገሩ ዘነኣእስን ኣብ ልዕሊ ህዝቢ ዘይተደለየ ራዕዲ ዝፈጥርን ምንባሩ ብምጥቃስ፣ ኩነታት ጸጥታ ኣብ ከተማ ኣቡጃ ዘተኣማምን ከም ዝኾነ ኣረጋጊጹ። እቲ መጠንቀቕታ ብከተማታት ናይጄርያ ከቢድ ጸጥታዊ ስግኣት ብምፍጣሩ፣ መንግስቲ ናይጄርያ ኣብ ከተማ ኣቡጃን ካልኦት ዓበይቲ ከተማታትን ዝካየድ ጸጥታዊ ሓለዋ ከሐይል ከም ዘገደዶ እዩ ዝግለጽ። መግለጺ ሃገራት ምዕራብ ዝፈጠሮ ጸጥታዊ ስግኣት ኣብ ቁጠባ እታ ሃገር እውን ዘይነዓቕ ኣሉታዊ ጽልዋ ከም ዝገበረ እዮም ጸብጻባት ቁጠባ ዝሕብሩ። እተን ሃገራት ምዕራብ ኣብ ሪፓብሊክ ደቡብ ኣፍሪቃ እውን ተመሳሳሊ ጸጥታዊ ስግኣት ከም ዘሎ ንዝሃቦ መግለጺ ፕሬዚደንት ሃገር ሰሪል ራማፎዛ ብትሪ ከም ዝኾነኖ ዝዝከር እዩ። ሰራዊት ናይጄርያ ትማሊ 31 ጥቅምቲ ኣብ ልዕሊ ሽበራውያን ጉጅለታት ብዘካየዶ ስርሒት ዓሰርተታት ካብቶም ዕጡቓት ከም እተቐትሉ ሰበ ስልጣን እታ ሃገር ገሊጾም። እቲ ስርሒት መልሰ ግብሪ ናይቲ ዕጡቓት ጉጅለታት ኣብ ምዕራባዊ ናይጄርያ ኣብ ልዕሊ ወተሃደራዊ መዓስከር መጥቃዕቲ ብምፍጻም ኣብ ቀይዲ ዝርከቡ ሽበራውያን ናጻ ንምውጻእ ዘካየድዎ ፍሹል ፈተነ ምዃኑ ሚኒስትሪ ምክልኻል ናይጄርያ ኣፍሊጡ። በቲ ስርሒት ሓደ ላዕለዋይ መራሒ ናይቶም ሽበራውያን ዝርከብዎም ብርክት ዝበሉ ከም እተማረኹ እውን እቲ ሚኒስትሪ ሓቢሩ ኣሎ። ኣብ ሰሜናዊ ምብራቕ ናይጄርያ ሽበራዊ ጉጅለ ቦኮ ሓራምን ካልኦት ዕጡቓት ጉጅለታትን ብዘካየድዎ መጥቃዕትታት ልዕሊ 40,000 ሰባት ክቕተሉ እንከለዉ፣ ኣስታት 2 ሚልዮን ካልኦት ኣደዳ ምምዝባልን ስደትን ኮይኖም ከም ዘለዉ ጸብጻባት ሕቡራት ሃገራት የነጽር። ትማሊ 31 ጥቅምቲ ኣብ ሰፊሕ ክፋል ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣንጻር ጎረቤት ሃገር ሩዋንዳ ዝቐንዐ ሰፊሕ ሰላማዊ ሰልፊ ከም ተኻየደ ተቓሊሑ። ሰልፈኛታት መንግስቲ ሩዋንዳ ንዕጡቕ ጉጅለ M23 ዝገብሮ ደገፍ ከቋርጾ ብምጽዋዕ፣ ኣህጉራዊ ማሕበረሰብ እቲ ጉጅለ ብዝፍጽሞ ዘሎ መጥቃዕትታት ንዝወርድ ዘሎ ሰብኣዊ ክሳራን ምምዝባልን ብምኹናን እጃሙ ከበርክት ተማሕጺኖም። ነበርቲ ናይታ ማእከል ዕጥቃዊ ግጭት ኮይና እትርከብ ኣውራጃ ሰሜናዊ ኪቩ ነዚ ናይ ተቃውሞ ሰልፊ ዘካየዱ፣ እቲ ዕጡቕ ጉጅለ ናብ ማእከል ናይቲ ዞባ ዝኾነት ከተማ ጎማ ገጹ ብዝገብሮ ዘሎ ገስጋስ ድሮ ክልተ ንኣሽቱ ከተማታት ከም እተቖጻጸረ ኣብ ዝጋወሓሉ ዘሎ እዋን እዩ። እቲ ግጭት ዘውርዶ ሰብኣዊ ክሳራ ክዛይድ ከም ዝኽእል እዩ ዝእመት ዘሎ። እቲ ዕጥቃዊ ግጭት ብዝፈጠረሎም ስግኣት ኣብ ዝሓለፈ ሰሙን ጥራይ ልዕሊ 40,000 በርጌስ ካብ ቤት ንብረቶም ከም እተመዛበሉን ኣሽሓት ካልኦት ናብ ጎረቤት ሃገር ኡጋንዳ ከም እተሰዱን ጸብጻባት ሕቡራት ሃገራት የነጽሩ። መንግስቲ ዲሞክራሲያዊት ሪፓብሊክ ኮንጎ ኣቐዲሙ ንኣምባሳደር ሩዋንዳ ኣብ ሃገሩ ኣብ ውሽጢ 48 ሰዓታት ክወጽእ ምእዛዙ ዝፍለጥ እዩ። ክቡራትን ክቡራንን ዜናታት ንምዝዛም ኣርእስተ ዜና ክደግመልኩም እየ። ኣብ ንኡስ ዞባ ተሰነይ ተርእዮ ሕማም ዓሶ ንምቁጽጻር ከባብያዊ ጽሬት ክድፋኣሉ ጻውዒት ቀሪቡ። ኣብ ንኡስ ዞባ ዓዲ ቀይሕ ዝነጥፉ ኣርባሕቲ ንህቢ ምህርቶም ንምስሳን ዘካየድዎ ጻዕሪ ጽቡቕ ውጽኢት ረኺቦምሉ። ኣብ ኣድማይ ንኡስ ዞባ ሓጋዝ ኣብ 18 ሄክታር መጋሃጫ ሓደጋ ባርዕ ኣጋጢሙ። ኣሜሪካ ንጸጥታ ኤስያ ፓሲፊክ ኣብ ሓደጋ ዘእቱ ወተሃደራዊ ንጥፈታት ተካይድ ከም ዘላ ቻይና ወቒሳ። ኣርሜንያን ኣዘርባጃንን ወተሃደራዊ ተጻብኦታት ካብ ምክያድ ክሕየባ ተሰማሚዐን። ዓመታዊ ዋዕላ ማሕበር ሃገራት ዓረብ ኣብ ከተማ ኣልጀርስ ኣልጀርያ ተኸፊቱ። እምበኣርከስ ክቡራትን ክቡራንን ተኸታተልትና፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም ብወገንና።